ሰላም ዝኸበርኩም ተኸታተልቲ ሲኔማ ሰመረ። ኣብ ታሪኹ ሎሚ ዓመት መበል 23 ግዜ ዝካየድ ዘሎ ዙር ኣልጀርያ፣ ሰሉስ 7 ለካቲት ብ4 ኪሎ ሜተር ዝርሕቀቱ ናይ ፕሮሎግ ውድድር ፈሊሙ። ናይዛ ውድድር ድማ ጀርመናዊ ኣንድሪያን ካሊስ ንውድድሩ ብ5 ደቂቕን 19 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ሆላንዳዊ ላርስ ኳድቬሌክ ብ5 ካልኢት ድሒሩ ካልኣይ፣ ኢጣልያዊ ማኑዌል ኦዮሊ ድማ ብ6 ካልኢት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ጀርመናዊ ኣንድሪያስ ካሊስ በዚ ዘመዝገቦ ዓወት ተሓጊዙ ንዙር ኣልጀርያ ብመሪሕነቱ ክቕልሶ ጀሚሩ ኣሎ። ላርስ ካድቬሌግን ማኑዌል ኦሊዮን ድማ ካልኣይን ሳልሳይን ተርታ ሒዞም ኣለዉ። ኢጣልያዊ ማኑኤል ኦዮሊ ብሉጽ መንእሰይ ዙር ኣልጀርያ ኮይኑ ይመርሕ ኣሎ። ካልኣይ መድረኽ ዙር ኣልጀርያ ረቡዕ 8 መጋቢት ተቐዳደምቲ ብዘካይድዎ 121 ኪሎ ሜተር ዝርሕቀት ውድድር ቀጺሉ ክውዕል እዩ። ሃገራዊት ጋንታ ብሽክለታ ኤርትራ ኣብዚ ውድድር ብኣሰልጣኒ ዮናስ ዘካርያስ ሓላባይ እናተመርሐት ብተቐዳደምቲ ዳንኤል ተኽለሃይማኖት፣ ሜሮን ተሾመ፣ ዳዊት የማነ፣ ኣኽሊሉ ገብረሂወት፣ ናሆም መኮነንን ጳውሎስ ገብረሚካኤልን ትሳተፍ ከም ዘላ ዝፍለጥ እዩ። ጽቡቕ ዕድል ንሃገራዊት ጋንታ ብሽክለታ ኤርትራ። ሶኒ 6 መጋቢት ብናይ ውልቂ ናይ ግዜ ውድድር መጋረጅኡ ዝቐንጠጠ መበል 58 ውድድር ቅድድም ብሽክለታ ትሪኖ ኣድሪያቲኮ ሰሉስ 7 መጋቢት ብኻልኣይ መድረኹ ቀጺሉ ውዒሉ። ሶኒ ኣብ ዝተኻየደ ቀዳማይ መድረኽ ናይዚ ውድድር ኢጣልያዊ ኣባል ክለብ ኢኒዮስ ፊሊፖ ጋና ንዝተመደበ 11.5 ኪሎ ሜተር ብ12 ደቂቕን 28 ካልኢትን ብምዝዛም ቀዳማይ ኮይኑ ከም ዝተዓወተ ዝዝከር እዩ። ኦሎምፒካዊ ኣማኑኤል ገብረእግዚኣብሄር ካብ ዕዉት ጋና ብ1 ደቂቕን 32 ካልኢትን ድሒሩ መበል 82 ኣብዛ ውድድር ብባንዴራ ኤርትራ ዝወቀበት ማልያ ገይሩ ዝተወዳደረ ዝቐልጠፈ ተቐዳዳማይ ኤርትራ ናይ ዝሓለፈ ዓመት ቢንያም ግርማይ ድማ ብ1 ደቂቕን 37 ካልኢትን ድሒሩ መበል 93 ተርታ ሒዙ ውድድሩ ከም ዝዛዘመ ዝዝከር እዩ። ናብዚ ሰሉስ ዝተኻየደ ካልኣይ መድረኽ ትሪኖ ኣድሪያቲኮ ምስ እንምለስ ተቐዳደምቲ ን2.4 ኪሎ ሜተር ዝኣክል ብኒውትራል እዮም ተጓዒዞም። እዛ 210 ኪሎ ሜተር ዝርሕቀታ ካልኣይቲ መድረኽ ኣብዚ ውድድር ካብ ዘለዋ መድረኻት ንራብዓይን ሳልሳይ መድረኽ ተኸቲላ ሳልሰይቲ ዝነውሐት መድረኽ ተሪኖ ኣድሪያቲኮ እያ። ውድድር ምስ ፈለመ ድሕሪ 1 ኪሎ ሜተር ኢጣልያውያን ማርኮ ማይስትሪ፣ ዴቪድ ባይስ፣ ስቴፋን ጋንዲን፣ ኣሌሳንድሮ ኢያቺን ስዊዘርላንዳዊ ሮላንድ ታልማንን ዝርከብዋ ሓሙሽተ ዝኣባላታ ጉጅለ መጥቃዕቲ ኣካይዳ ንቕድሚት ተወንጪፋ። ተሪኖ ኣድሪያቲኮ ዝሓለፈ ዓመት ልክዕ ከምዛ ዕለት 7 መጋቢት እዩ ብናይ ውልቂ ናይ ግዜ ውድድር ፈሊሙ ነይሩ። ነታ ውድድር ድማ ኣብ ቀዳመይቲ መድረኽ ናይዚ ናይ ሎሚ ዓመት ውድድር ዝተዓወተ ፊሊፖ ጋና ዝሓለፈ ዓመት እውን ደጊሙ ተዓዊትላ ነይሩ። ነዛ ካልኣይቲ መድረኽ ቤልጁማዊ ያስፐር ፊሊፕሰን ክዕወተላ ትጽቢት ተገይርላ ውድድሩ ፈሊሙ። ቢንያም ግርማይ ድማ ንፊሊፕሰንን ፋቢዮ ጃኮብሰን፣ ዲላን ግሪኖቫገንን ወንት ቫን ኣርትን ተኸቲሉ ብራብዓይ ደረጃ ናይ ምዕዋት ተኽእሎ ሒዙ ውድድሩ ፈሊሙ። ኣብዛ ኣብ ቅድሚት ዘላ ሓሙሽተ ዝኣባላት ቀዳመይቲ ጉጅለ እቲ ብዕድመ ዝዓበየ ሚርኮ ማይስትሪ ወዲ 31 ዓመት ክኸውን እንከሎ፣ እቲ ዝነኣሰ ድማ ኣሌሳንድሮ ኢያቺ ኮይኑ ወዲ 23 ዓመት እዩ። ድሕሪ 9 ኪሎ ሜተር ኣብ መንጎ እዛ ሃዲማ ዘላ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ 2 ደቂቕን 45 ካልኢትን በጺሑ ነይሩ። ኣብዛ መድረኽ ኣሜሪካዊ ማግናስ ሼፊልድ ጻዕዳ ማልያ፣ ብሉጽ መንእሰይ ጀርመናዊ ሌናርድ ካምና ሮዛ ናይ ነጥቢ ማልያ፣ ፊሊፖ ጋና ድማ ሰማያዊት ናይ መራሒ ውድድር ለቢሶም ኣለዉ። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ ሚርኮ ማይስትሪ ኣብ ትሪኖ ኣድሪያቲኮ ኣርባዕተ ግዜ ብምስታፍ እቲ ዝለዓለ ተመክሮ ናይዚ ውድድር ዘለዎ እዩ። ድሕሪ 35 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 4 ደቂቕን 10 ካልኢትን ዓሪጉ። ኣብዚ ውድድር ዝሳተፉ ዘለዉ ዓበይቲ ተቐዳደምቲ ሆላንዳውያን ዲላን ግሪኖቫገን፣ ፋቢዮ ጃኮብሰንን ዲላን ቫን ባርለን ኣሜሪካዊ ኩን ሲሞንስን ኣብ ጥልያን ዝኾነ ዓወት ዘይብሎም ተቐዳደምቲ እዮም። ኣብዚ ውድድር ካብ ዝሳተፉ ዘለዉ 174 ተቐዳደምቲ እቶም 64 ንፈለማ ግዜኦም ተሳትፎም ኣረጋጊጾም። ድሕሪ 60 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 2 ደቂቕን 13 ካልኢትን ወሪዱ። ኣውስትራልያዊ ጆርጅ ቤነት ኣብዚ ሓድሽ ዓመት ኣብ 19 ናይ ውድድር መዓልታት ተሳቲፉ ናብዚ ውድድር ብምእታው ዝለዓለ ቁጽሪ ሒዙ ዝነበረ እዩ። ኢጣልያውያን ኣሌሳንድሮ ቶኒሊን ኣሌሳንድሮ ኮቭን ድማ ብ18 ናይ ውድድር መዓልታት ካልኣይን ሳልሳይን ተርታ ሒዞም ዝነበሩ እዮም። ኣብዚ ናይ ሎሚ ዓመት ውድድር ተሪኖ ኣድሪያቲኮ ካብ 34 ሃገራት ዝተዋጽኡ ተቐዳደምቲ ይሳተፉ ኣለዉ። ጥልያን ብኣርባዕተ ተቐዳደምቲ ጸብለል ክትብል እንከላ፣ ፈረንሳ ብ23፣ ቤልጁም ብ15፣ ሆላንድ ብ13፣ ስዊዘርላንድ ብሸሞንተ ተቐዳደምቲ ቀዳሞት ሓሙሽተ ክኾና እንከለዋ፣ ኤርትራ ድማ ብክልተ ተቐዳደምቲ መበል 22 ተርታ ሒዛ። ድሕሪ 79 ኪሎ ሜተር ኣብ መንጎ መራሒት ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 2 ደቂቕን 11 ካልኢትን ወሪዱ። ድሕሪ 100 ኪሎ ሜተር ኣብ ዝነበረት ነጥቢ እተውህብ ናይ ዓቐብ ውድድር ስቴፋኖ ጋንዲኒ ቀዳማይ ኮይኑ ብምእታው ሓሙሽተ ነጥቢ ወሲዱ። ዴቪድ ባይስ፣ ኣሌሳንድሮ ኢያችን ሚርኮ ማይስትርን ድማ ብተኸታታሊ ካብ ካልኣይ ክሳብ ሳልሳይ ብምእታው ካብ ሰለስተ ክሳብ ሓደ ነጥቢ ወሲዶም። ሓሙሽተ ነጥቢ ዝወሰደ ስቴፋኖ ጋንዲን ኣብ ሳልሳይ መድረኽ ማልያ ኣንበሳ ዓቐብ ለቢሱ ክኣቲ እዩ። ኣብ 2019 ኣባል ኮፊዲስ ዝነበረ ኤርትራዊ ናትናኤል ብርሃን ነዛ ነጥቢ እተውህብ 379 ሜትሮ ብራኸ ዘለዎ ዓቐብ ቀዳማይ ኮይኑ ሓሊፍዋ ከም ዝነበረ ዝዝከር እዩ። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ ሚርኮ ማይስትርን ዴቪድ ባይክስን ጥራዮም ኣብ ተሪኖ ኣድሪያቲኮ ኣቐዲሞም ተሳቲፎም ዝፈልጡ። ስቴፋኖ ጋንዲኒ፣ ሮላንድ ታልማንን ኣሌሳንድሮ ኢያችን ንፈለማ ግዜኦም ኣብዚ ውድድር ዝሳተፉ ዘለዉ። ድሕሪ 119 ኪሎ ሜተር ኢጣልያዊ ባይስ ካብ ዝሃደመት ቀዳመይቲ ጉጅለ ተሪፉ ብዓባይ ጉጅለ ተታሒዙ። ውድድር ንኽዛዘም 90 ኪሎ ሜተር ክተርፎ እንከሎ ፈረንሳዊ ጁልያን ኣላፊሊፐ ንዓባይ ጉጅለ ኣብ ቅድሚት ወጺኡ ይውጥጣ ነይሩ። እዛ መድረኽ ንኣላፊሊፐን ቤልጂማዊ ዎንት ቫን ኣርትን መበል 100 ርክቦም እያ ነይራ። ዎንት ቫን ኣርት ኣብ 61 ቀዳማይ ኮይኑ ክዕወት እንከሎ፣ ጁልያን ኣላፊሊፐ ድማ ኣብ 39 ዎንት ቫን ኣርት ኣብ ዝነበሮ ውድድር ቀዳማይ ኮይኑ ተዓዊቱ። ውድድር ንኽዛዘም 73 ኪሎ ሜተር ምስ ተረፎ፣ ኣብ ቀዳመይቲ ጉጅለ ኣሌሳንድሮ ኢያቺ መጥቃዕቲ ኣካይዱ። ሚርኮ ማይስትሪ ኣይገደፎን፣ ኣሰሩ ተኸቲሉ። ኣይጸንሑን ግን ተታሒዞም። ድሕሪ 137 ኪሎ ሜተር ኣብ ዝነበረት ናይ ኢንተርሚድየት ቅጽበታዊ ውድድር፣ ስቴፋኖ ጋንዲኒ ቀዳማይ ኮይኑ ብምእታው ሓሙሽተ ነጥቢ ወሲዱ። ሚርኮ ማይስትሪን ኣሌሳንድሮ ኢያችን ካልኣይን ሳልሳይን ብምእታው ሰለስተን ክልተ ነጥቢ ወሲዶም። ድሕሪ 144 ኪሎ ሜተር ካብ ቀዳመይቲ ጉጅለ ዝተረፈ ስቴፋኖ ጋንዲኒ፣ ድሕሪ 3 ኪሎ ሜተር ብዓባይ ጉጅለ ተዋሒጡ። ኣብ ቅድሚት ድማ ሰለስተ ተቐዳደምቲ ሚርኮ ማይስትሪ፣ ኣሌሳንድሮ ኢያችን ሮላንድ ታልማንን ጥራይ ተረፉ። ተቐዳደምቲ 146 ኪሎ ሜተር ምስ ተጓዓዙ፣ ስጳኛዊ ሚካኤል ላንዳን ኤርትራዊ ቢንያም ግርማይን ኣብ ዓባይ ጉጅለ ኣብ ድሕሪት ነይሮም። ውድድር ንኽዛዘም 52 ኪሎ ሜተር ምስ ተረፎ፣ ኣብ መንጎ መራሒት ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ 1 ደቂቕን 5 ካልኢትን በጺሑ ነይሩ። እንግሊዛዊ ማርክ ካቨንዲሽ ኣብዚ ውድድር ምስ ሓዳስ ክለቡ ኣስተና ብምዃን ካብ ዝወዳደሩ ዘለዉ ዓለምና ካብ ዝረኣየቶም ብሉጻት ናይ ሽኳ ተቐዳዳማይ እዩ። ናይ መወዳእታ ዓወት ማርክ ካቨንዲሽ ኣብ ተሪኖ ኣድሪያቲኮ ቅድሚ 3277 መዓልታት እዩ ነይሩ። ካቨንዲሽ ኣብ 2014 ኣብ ሻድሻይ መድረኽ ተሪኖ ኣድሪያቲኮ ቀዳማይ ኮይኑ ተዓዊቱ ነይሩ። ውድድር ንኽዛዘም 39 ኪሎ ሜተር ምስ ተረፎ ዝነበረ ናይ ግዜ ፍልልይ ናብ 33 ካልኢታት ወሪዱ። ውድድር ንኽዛዘም 20 ኪሎ ሜተር ምስ ተረፎ ቀዳመይቲ ጉጅለ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ኣትያ። ውድድር ንኽዛዘም 16 ኪሎ ሜተር ምስ ተረፎ ዎንት ቫን ኣርት ንዓባይ ጉጅለ ክስሕባ ጀሚሩ። ድሕሪ 2 ኪሎ ሜተር ቤልጂማዊት ኢንተርማርሸ ሰርከስ ዋንቲ ንቢንያም ግርማይ ንምስራሕ ኣብ ቅድሚት ተገዲማ። ውድድር ንኽዛዘም 6 ኪሎ ሜተር ምስ ተረፎ ጁልያን ኣላፊሊፐን ዎንት ቫን ኣርትን ኣብ ቅድሚት ተፋጢጦም። ውድድር ንኽዛዘም 4 ኪሎ ሜተር ምስ ተረፎ ኦሎምፒካዊ ኣማኑኤል ገብረእግዚኣብሄርን ስጳኛዊ ክርስቲያን ሮድሪገዝን መውደቕቲ ኣጋጢምዎም። ውድድር ንኽዛዘም 1.7 ኪሎ ሜተር ምስ ተረፎ ኣርባዕተ ተቐዳደምቲ ኢንተርማርሼ ኣብ ቅድሚት ወጺኦም። ውድድር ንኽዛዘም ትሕቲ 1 ኪሎ ሜተር ምስ ተረፎ ማቲው ቫንደርፖል ንቕድሚት ወጺኡ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ሆላንዳዊ ኣባል ክለብ ሶዳል ኩዊክስቴፕ ፋቢዮ ጃኮብሰን ንውድድሩ ብ5 ሰዓትን 6 ደቂቕን 33 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ቤልጂማዊ ያስፐር ፊሊፕሰን ካልኣይ፣ ኮሎምቢያዊ ፈርናንዶ ጋቬራ ሳልሳይ፣ ኤርትራዊ ቢንያም ግርማይ ድማ ራብዓይ ኮይኑ ውድድሩ ዛዚሙ። ኣብ መወዳእታ ውድድር መውደቕቲ ዘጋጠሞ ኣማኑኤል ገብረእግዚኣብሄር ካብ ዕዉት መድረኽ ብ3 ደቂቕን 48 ካልኢትን ድሒሩ መበል 166 ተርታ ሒዙ ውድድሩ ዛዚሙ። ፋቢዮ ጃኮብሰን በዚ ናይ ሎሚ ዓወት ተሓጊዙ መበል 40 ናይ መድረኽ ዓወታት ኣመዝጊቡ ኣሎ። ካልኣይ ተርታ ዝሓዘ ያስፐር ፊሊፕሰን ድማ 27 ግዜ ካልኣይ ተርታ ሒዙ ውድድሩ ክዛዝም በቒዑ ኣሎ። ናይ መወዳእታ ዓወት ፋቢዮ ጃኮብሰን ቅድሚ 43 መዓልታት ኣብ ሃገረ ኣርጀንቲና ዘመዝገባ እያ ነይራ። ቤልጂማዊት ጋንታ ሶዳል ኩዊክስቴፕ ብዓወት ፋቢዮ ጃኮብሰን ተሓጊዛ መበል 901 ናይ መድረኽ ዓወታት ጸንቢላ። እዛ ጋንታ ሎሚ ኣብ ዝወጸ ዜና ንኤርትራዊ ቻምፒዮን ኣፍሪቃ ሄኖክ ሙሉብርሃን ክትጽንብሮ ድሌት ከም ዘለዋ ተገሊጹ። ማናጀር ናይዛ ጋንታ ፓትሪክ ሌፌቭረ፣ ሄኖክ ሙሉብርሃን ኣብ ዙር ሩዋንዳ ብዘርኣዮ ኣደናቒ ብቕዓት ከም ዝተመሰጠን ምስታ ጋንታ ብደረጃ ወርልድ ቱር እትነጥፍ ክለቡ ክጽንበሮ ደልዩ ከም ዘሎ ማዕከናት ዜና ብሽክለታ ከጋውሓ ውዒለን። ዕዉት ካልኣይ መድረኽ ተሪኖ ኣድሪያቲኮ ፋቢዮ ጃኮብሰን መበል 18 ሆላንዳዊ ንመድረኽ ተሪኖ ኣድሪያቲኮ ክዕወተሉ ዝኸኣለ ኮይኑ ኣሎ። ኢጣልያዊ ፊሊፖ ጋና ብ5 ሰዓትን 19 ደቂቕን ሓደ ካልኢትን ንተሪኖ ኣድሪያቲኮ ብመሪሕነቱ ይቕልስ ኣሎ። ጀርመናዊ ሌናርድ ካምና ብ28 ካልኢት ድሒሩ ካልኣይ፣ ኣሜሪካዊ ማግናስ ሸፊልድ ድማ ብ31 ካልኢት ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ መበል 83፣ ኣማኑኤል ገብረእግዚኣብሄር ድማ መበል 166 ተርታ ሒዞም ኣለዉ። ብነጥቢ ፊሊፖ ጋና ብ12 ነጥቢ ቀዳማይ ኮይኑ ይመርሕ ኣሎ። ፋቢዮ ጃኮብሰን ብተመሳሳሊ ነጥቢ ብመዓልቲ ተበሊጹ ካልኣይ፣ ሌናርድ ካምና ንያስፐር ፊሊፕሰን ብመዓልቲ በሊጹ ሳልሳይ ተርታ ሒዙ ኣሎ። ኤርትራዊ ቢንያም ግርማይ ብ7 ነጥቢ ሻውዓይ ተርታ ሒዙ ኣሎ። ኢጣልያዊ ስቲፋኖ ጋንዲን ብ5 ነጥቢ ኣንበሳ ዓቐብ ተሪኖ ኣድሪያቲኮ ኮይኑ ክመርሕ ጀሚሩ። ዴቪድ ባይስ ብ3 ነጥቢ ካልኣይ፣ ኣሌሳንድሮ ኢያቸ ድማ ሳልሳይ ተርታ ሒዙ ኣሎ። ኣሜሪካዊ ማግናስ ሸፊልድ ብሉጽ መንእሰይ ናይዚ ውድድር ኮይኑ ይቕልስ ኣሎ። ብራንደን ማክናልትን ቲመን ኣረንስማን ድማ ካልኣይን ሳልሳይን ኮይኖም ይስዕቡ ኣለዉ። ቢንያም ግርማይ ብ1 ደቂቕን 6 ካልኢትን ድሒሩ መበል 22 ተርታ ሒዙ ኣሎ። ብጋንታ ኢኒዮስ ቀዳመይቲ ኮይና ትመርሕ ኣላ። ሳልሳይ መድረኽ ተሪኖ ኣድሪያቲኮ ረቡዕ 8 መጋቢት ተቐዳደምቲ ብዘካይድዎ 216 ኪሎ ሜተር ዝርሕቀት ውድድር ቀጺሉ ክውዕል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀለ።